በዚ ኣጋጣሚ ናይ ኮሮና ቫይረስ ኩሉ ሰብ ኣብ ገገዝኡ ከም ዘሎ ፍሉጥ ኮይኑ፣ ግን ኣብ ገዛኻ ኾንካ ኸኣ ንረብሓ ደቅኻን ንረብሓኻን ትሰርሓሉ ንጥፈታት ከተሰላስል ናይ ግድን እዩ። እዚ ኩነታት እዚ ንተምሃሮ ብሓፈሻ ኣዝዩ ኣዝዩ ከቢድ እዩ። እቲ ካብቲ ዝለመድዎ ሩቲን ወፂኦም ኣብ ገዛ ክውዕሉ ቀሊል ከም ዘይኮነ ኩላና ንርድኦ እዩ። ኣብዚ ወለዲ ዝለዓለ ተራ ክፃወቱ ይግባእ። ቆልዑ ካብ 4 ክሳብ 6 ንዘለዉ ኣብዚ ክሊ ዕድመ እዚ ንቀጻሊ ንህይወቶም ዝሕግዞም ክእለታት ከም ዘጥርዩ ምግባርን ኣረኣእዮምን ከምኡ ንክኸውን ምሕጋዝን እዩ። ወለዲ ክገብርዋ ዘለዎም ቅድሚ ኩሉ ዝስራዕ ጥዕና ስለ ዝኾነ፣ ደቆም ብዛዕባ እዚ ኮሮና ቫይረስ ጽቡቕ መረዳእታ ከም ዝህልዎም፣ ክጥንቀቑ ከም ዘለዎም ንደቆም ከረድኡ፣ ክምዕዱ፣ ክመኽሩ፣ ክከታተሉ ይግባእ። ካብ ንግሆ ጀሚሮም ቆልዑ ጽሬቶም፣ ጽሬቶም ክብል ከለኹ ናይ ነብሶም ጽሬት፣ ስኖም፣ ጸጉሮም ኩሎም ከም ዘጽፍፉ ምግባር። እዚ ስድራ ቤታት እዮም ክከታተሉ ዘለዎም። ነቶም ዓበይቲ ኣሕዋቶም እውን ነጊርካ ከም ዝከታተሉ ምግባር። ኣብ ገዛ ተዓጺኻ ምውዓል ቀሊል ስለ ዘይኮነ፣ ወለዲ ኣብታ ቤቶም፣ ኣብ ገዝኦም ንደቆም ካብቲ ቅድሚ ሕጂ ፍልይ ብዝበለ ምቹእ ሃዋህው ክፈጥሩ ኣለዎም። እታ ገዛ ቻይልድ ፍረንድሊ፣ ቆልዑ ንኽዘናግዑ ኣብኡ ክውዕሉ ምቹእ ክትከውን፣ ዘድልዮም ሓገዛት በብእዋኑ ክቕርብሎም ይግባእ። ነናእሽቱ ንጥፈታት ምድላው። እዚ ነናእሽቱ ንጥፈታት እንታይ? ስእሊ ከም ምስኣል፣ ምድላው ንንባብ፣ ምድላው ንፊደላት ምፍላጥ፣ ብኸምዚ ከም ዝነጥፉ ምግባር። እዞም ቆልዑ እዚኦም ነታ ገዝኦም መተካእታ ናይ ቤት ትምህርቶም ኮይና ቀሲኖም፣ ተሓጒሶም ዝውዕሉላ፣ ዝመሃሩላ፣ ዝዘናግዑላ መታን ክንከውን። እዚ ኣብ ገዛ ብዘሎ ዝኾነ ዋላ እቶም ዓበይቲ ኣሕዋቶም ዝጥቀምሉ ዝነበሩ ጥራዛት ገልቢጦም ከም ዝጽሕፍሉ ምግባር። ኩሎም ተምሃሮ መጽሓፍቲ ኣለዎም። ነፍሲ ወከፍ ቆልዓ ካብ ካልኣይ ደረጃ ክሳብ ታሕቲ መጽሓፍ ኣለዎ። መጽሓፍ ክጥቀም፣ ከንብብ፣ ከጽንዕ ይኽእል እዩ። ብመደብ ክኸውን ኣለዎ። ኣብ ውሱን ሰዓታት ካብ 9 ክሳብ ሰዓት 10 ዘሎ እዩ። ክጽሕፉ ጸኒሖም ስእሊ ክገብሩሎም፣ ድሕሪ ስእሊ ምግባር ክዝምሩ ክገድፍዎም ኣለዎም። ምኽንያቱ ይስልችዎም እዩ። ልዕሊ 20 ደቂቕ ኣብ ሓደ ንጥፈት ክጸንሑ ኣይክእሉን እዮም። ወለዲ እታ ቀንዲ ስርሖም ኣብዚኣ መደባት፣ ናይ ትምህርቲ መደባት ክሰርዑ፣ ነቲ ዝወፀ መደባት ብግቡእ ክከታተሉ፣ ነቲ መደባት ኣብ ትግባረ ናይቲ መደባት ከም ኣወሃሃድቲ ተሓጋገዝቲ ኮይኖም ክቐርቡ። መደባት ኣብ ምስራዕ ሓንቲ ወለዲ ክጥንቀቑላ ዘለዎም፣ ሙሉእ መዓልቲ ኣጽንዑ ከጽንዑ ማለት ኣይኮነን። ወለዲ ብንጹር ዘጽንዑሉ ግዜ ክፈልዩሎም፣ ዝዘናግዕሉ ግዜ ክፈልዩሎም፣ ቴሌቪዥን ዜናታት ዝሰምዕሉ ግዜ ክፈልዩሎም ይግባእ። ሙሉእ መዓልቲ ኣጽንዑ ዝበሃል። ኣብ ሓንቲ ንእሽተይ ኣንጎሎ ዋላ ገዛና ንእሽተይ ትኹን ከም ዝሃልኩ ምግባር፣ ኣካላዊ ምንቅስቓስ፣ ብፍላይ ኣቦን ኣደን እውን ምስኣቶም ኮንኩም ነቲ ምንቅስቓስ እንድሕር ከይድኩም ዝበለጸ ንኣኹም እውን ምንቅስቓስ እዩ። ኣብዛ እዋን እዚኣ ስድራ ቤት ከም ስድራ ቤትን ከም ቤት ትምህርትን ኮይና ክትሰርሕ ይግባእ። እዚ ከዓ እንታይ ማለት እዩ? እቲ ብቤት ትምህርቲ ዝወሃብ ዝነበረ ሓልዮት፣ እቲ ቤት ትምህርቲ ዝወሃብ ዝነበረ ምኽርን ማዕዳን፣ እዚ ኩሉ ስድራ ቤት ክትትክኦ ስለ ዝኾነት፣ ኣብዚ ናይ ወለዲ ተራ ኣዝዩ ኣዝዩ ልዑል እዩ። ድሕሪ ምሳሕ ድማ ከም ዝድቅሱ ምግባር፣ ደቂሶም ምስ ተስኡ፣ ጣዕሞቶም ምስ በልዑ ድማ ከምኡ ከም ዝንቀሳቐሱ ምግባር፣ ምሸት ድማ ናይ ጽውጽዋዩን ብዛዕባ ዘወዓልዎ ናይ ምዝርራቡን ንፈልጦ ታሪኽ ድማ ንዓኣቶም ናይ ምዝንታውን፣ ኣብ መወዳእታ ናይ መዓልታዊ ገምጋም ጌርኩም ኣብ መደቀሲኹም ትኸዱ። እንታይ ይመስለኩም ከምዚኣ እንድሕር ኣካይድና?